ምናልባት ካብ ሰባት ወይ ኣንቢብካ ወይ ከዓ ኣብ ማስ ሚድያ ብዛዕባ ካፒታሊዝም፣ ሶሻሊዝም፣ ኮሙኒዝም ኮታስ ወዘተ ክበሃል ሰሚዕካ ትኾን ኢኻ። ግን እንታይ እዩ ካፒታሊዝም፣ ሶሻሊዝም፣ ኮሙኒዝም ወዘተ? ሰላም ዝኸበርኩም ተኸታተልቲ ሞስ ኢንፎቲዩብ። ናይ ሎሚ ዛዕባና ብዛዕባ ርእሰ ማላውነት ማለት ብዛዕባ ካፒታሊዝም ይኸውን። እዚ ኣብ ምውናን ርእሰ ማል ዝተመሰረተ ቁጠባዊ ስርዓት ኮይኑ ካፒታል ክንብል ከለና ንኣብነት ከም ፋብሪካታት፣ ማሽናት፣ ዝለምዕ መሬት፣ ተሽከርከርቲ፣ ገንዘብ ወዘተ ዝኣመሰሉ ከም ካፒታል ይቆጸሩ። እቶም ነዚ ዝቆጻጸርዎ ሰብ ሃፍቲ ወይ ዋናታት ከዓ ካፒታሊስት ተባሂሎም ይጽውዑ። ዕላማ ናይዚ ርእሰ ማላውነት ወይ ካፒታሊዝም ኢልና ንጽውዖ ቁጠባዊ ስርዓት ካብ ገንዘብ ዝያዳ ብዙሕ ገንዘብ ምክዕባት እዩ። እዚ ማለት ካብ ዘለካ ሃፍቲ ዝያዳ ሃፍቲ ምድላብ ማለት እዩ። ኣብ ትሕቲ ካፒታሊዝም ምህርትን ዕዳጋን ብቐረብን ጠለብን ዝውሰን ኮይኑ እዚ ማለት እቲ ዓሚል እቲ ዕዳጋ ዘፍርዮ ጥራይ ክገዝእ ክኽእል ከሎ ብኣንጻሩ ድማ እቲ ዕዳጋ ዓማዊል ክገዝእዎ ዝደልዩ ነገራት እዩ ዘፍሪ። ርእሰ ማላውነት ማለት ካፒታሊዝም መዓስ ይጀሚሩ? ይኹን እምበር ልክዕ መበገሲ ርእሰ ማላውነት ማለት ካፒታሊዝም መዓስ ምዃኑ ብመጠኑ ኣካታዕዳ ይኹን እምበር ብዙሓት ሰባት ብዛዕባ ቀዳማይ ርእሰ ማላውነት ማለት ኤርሊ ካፒታሊዝም ወይ ፍሩይ ካፒታሊዝም ተባሂሉ ይጽዋዕ በቲ ካብ 15 ክሳብ 18 ክፍለ ዘመን ዝነበረ ቁጠባዊ ስርዓት ይዛረቡ እዮም። ዕላማ ናይቲ ቀዳማይ ርእሰ ማላውነት ማለት ኤርሊ ካፒታሊዝም ወይ ፍሩይ ካፒታሊዝሞስ ቁጠባውን ማሕበራውን ለውጢ ምድንፋዕ እዩ ነይሩ። ካብ ሕርሻውን ስነ ወይ ኢደ ጥበባውን ኣካይዳ ናብ ርእሰ ማላዊ ስርዓት ማለት ካፒታሊዝም ንምስጋር እዩ ነይሩ። ኣብቲ እዋን እቲ ድማ ኣብ ምስፍሕፋሕ ናይ ንግዲ ኣብ ርሑቕ ቦታታት ከምኡ ድማ ናይ ልቓሕን ናይ ባንኪ ኣድላይነት ከም ዕላማ ብምግባር ሃፍታማት ውልቀ ሰባት ንነገስታት ልቓሕ ብምሃብ ንውግእን ምስፍሕፋሕ መንግስትን መሬትን ይውዕል ነይሩ። ብኸምዚ መገድታት እዚ ድማ ነገስታት ስልጣኖም ክሕይሉን ንዝዓበይ ሰራዊት ክምልምሉን ክኢሎም። ኣብቲ ካብ 15 ክፍለ ዘመናት ሒዝካ ዝነበረ መግዛእታት ከም ንኣብነት ክጥቀስ ይካኣል እዩ። ጸኒሑ ምስ ናይ ኢንዱስትሪላይዜሽን ወነንቲ ፋብሪካታት ኣዝዮም እንዳዓበዩ ማለት እንዳ ሃፍቶም ምስ መጹ ነቶም ነገስታት ምዕብላል ተኪዮሞም። ኣብቲ ግዜ ድማ ካብ ቀዳማይ ርእሰ ማላውነት ማለት ኤርሊ ካፒታሊዝም ወይ ፍሩይ ካፒታሊዝሞስ ናብ ልዑል ርእሰ ማላውነት ማለት ኣድቫንስድ ካፒታሊዝም ወይ ሆኽ ካፒታሊዝሞስ ዝተሰጋገረሉ ግዜ ነይሩ። እተን ቀንዲ መሰረታውያን ሃገራት ማለት ነቲ ሓድሽ ኣብ ምውናን ርእሰ ማል ዝተመሰረተ ቁጠባዊ ስርዓት ዘተኣታተዋ ሕቡራት መንግስታት ኣሜሪካን ምዕራብ ሃገራት ኤውሮፓን እየን ነይረን። እቶም ርእሰ ማላውያን ማለት ካፒታሊስት ኣብ ኩሉ ነገር ነፃ ናይ ውሳነ ስልጣን ነይሩዎም። እዚ ማለት መንግስቲ ኣብ ተግባራቶም ወልሓንቲ ኢዱ ኣየቶን ነይሩ። ኮታ ገበርትን ሓደግትን እዮም ነይሮም። ስለዚ ሃፍቲ ንኹሉ ሰብ ኢሎም ነቶም ህዝቢ ቃል ብምእታው ኣብ ትሕቲኦም ንኽሰርሑ ይገብሩ ነይሮም። ኣብ ክውንነት ግን እቶም ህዝቢ ማለት ሰራሕተኛታት ዘይኮኑስ እቶም ሃፍታማት ሰብ ትካል እዮም መሊሶም ዘህፍትሙ ነይሮም። እቶም ሰራሕተኛታት መብዛሕትኡ ግዜ ኣብ ትሕቲ ኣዝዩ ድኹም ወይ ሕማቅ ኩነታት እዮም ዝሰርሑ ነይሮም። እዚ ማለት ኣዝዩ ሕማቅ ዝኾነ ኣተሓሕዛ ኣብ ልዕሊ ሰራሕተኛታት ነይሩ። ንኣብነት ነዊሕ ገደብ ዘይብሉ ናይ ስራሕ ሰዓታት፣ ትሑት ደሞዝ። እቶም ሰራሕተኛታት ድማ ንሓደጋ ዝተቃልዑም ነይሮም። እንተሓይምካ እኹል ናይ ሕክምናዊ ክንክን ኣይነበሮምን። ምክንያቱ ኣክሲደንት ኢንሹራንስ ወይ ኡንፋል ፈዝሸኾን ከምኡ ድማ ሄልስ ኢንሹራንስ ወይ ካንክ ፈዝሸኾን ዝበሃል ኣይነበረን። እቶም ሰብ ሃፍቲ ብቕልጡፍ ዝያዳ ክህፍትሙ ከለዉ እቶም ሰራሕተኛታት ድማ ድኻታት ኮይኖም ይተርፉ ነይሮም። ብሓፈሻ እቲ ደሞዞም ካብ ኢድ ናብ ኣፍ ጥራሕ እዩ ነይሩ። ካርል ማርክስ ጀርመናዊ ፍላስፋ ስነ ቁጠባ ተመራማሪ ታሪኽን ፖለቲካዊ ክለሳ ሓሳብን ኮይኑ ሓደ ካብቶም ኣብ መበል 19 ክፍለ ዘመን ዝነበሩ ጸለውቲ ሓሰብቲ ሰባት ተባሂሉ ይግለጽ እዩ። ምስ ፍሬድሪሽ ኤንግልስ ምዃን ኣብ ምዕባል ማሕበራውን ፖለቲካውን ክለሳ ሓሳብ ከምኡውን ኣብ ኣሰራርሓ ፖለቲካዊ ምንቅስቓሳት ዓብዪ ጽልዋ ዝነበሮ ፖለቲካዊ ክለሳ ሓሳብ ዘማዕበለ ሰብ እዩ። ካርል ማርክስ ቀንዲ ተቃዋሚ ናይቲ ርእሰ ማላዊ ስርዓት ማለት ካፒታሊዝም እዩ ነይሩ። ኩሉ ግዜ ድማ ነቶም ነዚ ርእሰ ማላዊ ስርዓት ዝኽተሉ ሰብ ሃፍቲ ይቃወሞም ነይሩ። ምክንያቱ እቶም ሰራሕተኛታት ወላ ሓንቲ ከም ዘይብሎምን ኣብቶም ኣስራሕቲ ወይ ሰብ ሃፍቲ ጽጋተኛታት ምዃኖም ይነቕፎም ነይሩ። ምክንያቱ እቶም ሰብ ሃፍቲ ብዛዕባ ገዛ ርእሶም ጥራሕ እምበር ብዛዕባ እቶም ሰራሕተኛታት ኣይግደሱን እዮም ነይሮም። ከም ውጽኢቱ ድማ ብሰራሕተኛታት ዝካየድ ተቃውሞታት እናተደጋገመ መጽኡ። እዚ ድማ ኣብ ምዕራባውያን ሃገራት ጽገናታት ማለት ኣብ ርእሰ ማላዊ ስርዓት ለውጢ ንኽመጽእ ተገይሩ። መንግስቲ ድማ ነቲ ቁጠባዊ ስርዓት ብሕግን ፖለቲካውን ስጉምታት ክቆጻጸሮ ጀሚሩ። ስለዚ እቶም መስራሕቲ ማለት ሰብ ሃፍቲ ነቶም ሰራሕተኛታት ከይተበለጹ ብሕጋውን ፍትሓውን ዝኾነ ኣካይዳ ንኽሕዝዎም ተገይሩ። ማርኬት ኢኮኖሚ ወይ ማርክት ቪርሻፍት
ባርሕጂ እቲ ኣብዚ ዘመን እዚ ኣብ ሕብራት መንግስታት ኣሜሪካ ዝርከብ ነፃ ናይ ዕዳጋ ቁጠባ ማለት ፍሪ ማርኬት ኢኮኖሚ ወይ ፍራየ ማርክት ቪርሻፍት ከምኡን ኣብ መብዛሕትአን ሃገራት ሕብረት ኤውሮጳ ዘሎ ማሕበራዊ ዕዳጋ ቁጠባ ማለት ሶሻል ማርኬት ኢኮኖሚ ወይ ሶሻል ማርክት ቪርሻፍት ክንርኢና ቁጠባ ነፃ ዕዳጋ ማለት ፍሪ ማርኬት ኢኮኖሚ ወይ ፍራየ ማርክት ቪርሻፍት ሓደ ርእሱ ዝኻለ ስርዓተ ቁጠባ ናይ ካፒታሊዝም ኮይኑ ካብ ምትእትታው ናይ መንግስቲ ኢድ ነፃ ዝኾነ እዩ እዚ ማለት ናይ ብሕቲ ኩባንያታት ኣብ ዕዳጋ ብዛዕባ ምህርቲ ዋጋን ቀረብን ዝምልከት ናይ ገዛ ርእሰን ውሳነታት ይወስዳ እቲ ንሰን ዘፍሪኦ ድማ በቀረብን ጠለብን ይቆጻጸራ ንሕብራት መንግስታት ኣሜሪካ ከም ንኣብነት ክንጠቅስ ንኽእል ኢና እዚ ማሕበራዊ ናይ ዕዳጋ ቁጠባ ማለት ሶሻል ማርኬት ኢኮኖሚ ወይ ሶሻል ማርክት ቪርሻፍት ውን ርእሱ ዝኻለ ስርዓተ ቁጠባ ናይ ካፒታሊዝም ኮይኑ ካብቲ ፍሪ ማርኬት ኢኮኖሚ ፍራየ ማርክት ቪርሻፍት እንብሎ ስርዓተ ቁጠባ ዝፈልዮ ነገር እንተሃልዩ መንግስቲ ኣብ ናይ ብሕቲ ኩባንያታት ኢዱ ስለ ዝእትዩ እቲ ምኽንያት ድማ ማሕበራዊ ፍትሒ ንምርጋጽ ዘይምዕሩይነት ንምቕላልን ጽቡቕ ህይወት ሕብረተሰብ ንምድንፋዕን እዩ እዚ ድማ ብማሕበራዊ ድሕነት መርበባት ንናይ ስራሕ ዝምልከት ሕግታት ብምንዳፍ ኣካባቢያዊ ስርዓታት ካልኦት ቁጽራዊ ስጉምታት ሙሳት ክግበር ይከኣል ሓንቲ ሃገር ኣብ ትሕቲ ርእሰ ማላዊ ስርዓተ ቁጠባ ማለት ካፒታሊዝም ምስ ትምራሕ ዘለዋ ጥቕምታትን ጉድኣትን ከመይ ይመስል ክንርኢ ክንፍትን ኢና ሓራይ በኣር ገለ ካብቲ ጥቕምታት ምስ እንርኢ ንኣብነት ቁጠባዊ ዕብየት ርእሰ ማላውነት ማለት ካፒታሊዝም መብዛሕትኡ ግዜ ርኡይ ቁጠባዊ ዕብየትን ምዕባለ ኣብ ሳይንስ ሕክምና ቴክኖሎጂን ኣስዒብ እዩ ንመብዛሕትአን ምዕራባውያን ሃገራት ከም በዓል ሕብራት መንግስታት ኣሜሪካን ሕብራት ሃገራት ኤውሮጳን ከም ንኣብነት ክጥቀስ ይከኣል ካልኣይ ብቕዓት ትካላት ምህርቶምን ኣገልግሎቶምን ንምምሕያሽ ኣብ ጽዕሩሉ ግዜ ኣብ ዕዳጋ ዝፍጠር ውድድር ብቕዓትን ፈጠራውነትን ንኽህሉ ይሕግዝ እዚኦም ባር ገለ ካብቶም ጥቕምታት ናይ ካፒታሊዝም ክኾኑ ከለዉ ጉድኣት ናይ ካፒታሊዝም ከመይ ይመስል ዘይምዕሩይነት ርእሰ ማላውነት ማለት ካፒታሊዝም ናብ ርኡይ ዘይመዓርነት እቶት ከስዕብ ይኽእል እዩ ምኽንያቱ ገለ ሰባት ካብ ካልኦት ዝያዳ እቶት ክኻዕብቱ ስለ ዝኽእሉ እዚ ማለት ኣብ መንጎ ድኻን ሃፍታምን ዘሎ ፍልሊ እንዳዓበየ ክመጽእ ይኽእል እዩ ካልኣይ ብዘለካ ነገራት ዕጉብ ዘይምዃን ወይ ተመስገን ዘይምባል እዚ ማለት ነገራት ካብ ዘድሊኻን ላዕሊ ምምናይ ንኣብነት እኹል ጫማታት ከለካ መሊስካ ዝኸበረ ጫማ ትደሊ ገለ ሰባት ርእሰ ማላውነት ዝብል ቃል ከም ጽቡቕ ገይሮም ዝሓስብዎ ኮይኖም መብዛሕትኡ ግዜ ኣብ ሕብራት መንግስታት ኣሜሪካን ዓባይ ብሪጣንያን ንገዛእ ሃገሮም ከም ርእሰ ማላዊት ሃገር ክጽውዕዋ ከለዉ ኣብ ካልኦት ሃገራት ድማ ሰባት ካብታ ቃል ክርሕቑ ይመርጹ ወይ እንተወሓደ ንነብሶም ርእሰ ማላዊ ክብሉ ኣይፈትውን እዮም ምኽንያቱ ርእሰ ማላውያን ነቲ ዝሰርሓሎም ህዝቢ ብምዝማዝ ይብለጹሉ እዮም ኢሎም ስለ ዝኣምኑ ናትኩም ሓሳብ ከመይ ይመስል ከምዚ ዓይነት ኣብ ካፒታሊዝም ዝተመርኮሰ ስርዓተ ቁጠባ ብኸመይ ትገልጽዎ ኣብ ኮመንት ክጽበየ